እሺ ተማሩ بالحالف كفل جيزينا المستواس لأكل قدم لا زوزن يوم حتتات مسرحنا تهم تمهرنا كذا خروني كمية زحلفة تمرتنا بزعوا فتصما واقع نارينا نيرنا فتصما واقع مالت زخون يكون قصري عفتي تخل حاتواي زعاتي انتوت كل جيزي أوانتا يكون أوانتا مرسنا كل جيزي أوانتا አሉታ ልባል መልሲ የብልናይ አወንታዩ እዙይ ፍጽማ ዋጋ ለብሎሎ ፍጽማ ዋጋ ማለት እንተ አትዩ ሰለስተ ነገራት ሆይነው ከአትዩ ሁሉም አወንታ አሉታ ባዶ ሆይነው ከአትዩ ሁሉም እንትወጹ ከፍት ፍጽማ ዋጋ እንትወጹ ግን ከፍት ሓጽዋይ እንትወጹ ግን ከፍት ትኹል ሓጽዋይ እንትወጹ ግን መርስና ኩል ጊዜ አወንታ ወይ ከዓ ባዶ እዩ አወንታ ወይ ከዓ ባዶ እዩ ስለዚህ ከውስታ ኢና ንርዳ አሉታውን እቲኻ አወንታ ይልወጽእ አሉታውን እቲኻ አወንታ ይልወጽእ ባዶ ተእቲኻ ግን ባዶ ይወጽእ ማለት እዩ ስለዚህ ካብዚ መበገስ ጌርና ታይና ክንርኢ ለሞ አንቺ መልመድ ሓደ ነጥብ ክልተ ክንሰርሕ ኢና ዝስሕቡ ቁጽርታት ፍጽማ ዋጋ ዝኾኑ ዘይተፈለጡ ርትዓው ቁጽርታት እዮም ታይና ትሕቶ እዚ ልበሉ ዝስዕቡ ቁጽርታት ፍጽማዊ ዋጋታት ዝኾኑ ዘይተፈለጡ ርትዓው ቁጽርታት እዮም ነዞም ዘይተፈለጡ ቁጽርታት ድለዩ ነዞም ዘይተፈለጡ ቁጽርታት ድለዩ ዘይተፈለጠ ቁጽሪ አሎ ናዚ ዋጉኡ ግን መልሱ ግን ታዩ ሸሞንተ እዩ እዚ ኢሉለና አለቱ ቃል ግድል ናይ ዘይተፈለጠ ፍጹማ ዋጋ ሸሞንተ እንተኮይኑ እዚ ቁጽሪ መን እዩ ኢሉሎ እዚ ቁጽሪ መን እዩ ወይም ድለይ ይለና ኣሎ ካብዚ ኣብዞ ዝኒዮ ቁጽሪ እቲና ሸሞንተ ከመጸልና ልኽእል ክልተ ነገራት እንዮ መን እዩ ወይም ሸሞንተ እዩ ወይ ድማ አሉታ ሸሞንተ እዩ ንራይ ቸክ ንግበር ሸሞንተ ፍጽማ ዋጋ ሸሞንተ መን እዩ ሸሞንተ ፍጽማ ዋጋ አሉታ ሸሞንተ መን እዩ ሸሞንተ ረይኹም ስለዚ ከኣት ተሎ ሸሞንተ እውን ክኾን ይኽእል እዩ አሉታ ሸሞንተ እውን ክኾን ይኽእል እዩ ስለዚ ክልተ ኣለውና ማለት እዩ ኣብዚ መልስና መን እዮም ሸሞንተ ክውና ዝኽእሉና ፍጽማ ዋጋ እቲ ዘይተፈለጠ ቁጽሪ ወይም ሸሞንተ እዩ ወይም ከዓ አሉታ ሸሞንተ ይኾን ማለት እዩ لا እዚ እውን ተመሳሳሊ መልስና 3.5 እዩ ናይ ዘይተፈለጠ ቁጽሪ ዋጉኡ እንደ 3.5 ኮይኑ ሕዚ እውን እንታይ ይኾን ከታ ክኾን ይኽእል እዩ አሉታ 3.5 ወይ 3.5 ይኾን ኣሎ ማለት እዩ አንተ ተስተውዕሉ ኾንኩም ለእተና ልመጽታ እዩ አወንታ እዩ ወይ ድማ ባዶ እዩ ስለዚህ እዚ ቁጽሪ እዚ ርትዓው ቁጽሪ እዚ እንተዳ አሉታ ነይሩ አወንታ ልወጽእ እንተዳ አወንታ ልወጽእ ኮይኑ እዛው ዝኒዮ አወንታ ልወጽእ ክልተ ነገር ነይሩ ማለት እዩ አሉታን አወንታን ነይሩ ማለት እዩ ፍጹማ ዋጋ ልበሃል 12 ኣብ ርእሲ 17 ተዳ ኮይኑ መን ነይሩ ማለት እዩ አሉታ 12 ኣብ ርእሲ 17 ወይ አወንታ 12 ኣብ ርእሲ 7 እዘን ኣብ ዝኒኦዋ አሉታ 12 ኣብዚኣ ተእቲኹማ ክወጽእ እንደ ይመጽእ 12 ኣብ 17 አሉታ ኮይኑ ይኾነ ይወጽእ አሉታ እውን እቲናዮ አወንታ ኮይኑ ይወጽእ አወንታ እውን እቲናዮ አወንታ ኮይኑ ይወጽእ ስለዚ ኣብዚ ግዜ እዚ እንተደኣ ፍጹማ ዋጋ ናይ ሓደ ዘይተፈለጠ ቁጽሪ ሂውና ኮይኑ እቱ ዘይተፈለጠ ቁጽሪ መን እዩ ማለት እዩ ወይም አወንታ እዩ ወይም ክልተ እዩ አወንታ አሉታ እዩ ማለት እዩ ፍጹማ ዋጋ ልበሃል እንተደኣ 4 ሙሉእ ንክልተ ብርእሲ 5 ሞጽኢልና እቲ ዘይተፈለጠ ቁጽሪ መን እዩ ማለት እዩ ወይም አሉታ 4 2
4 ملؤن خلت فرس حمشتن ወይ ከዓ እቲ ዘይተፈለጠ 4 ملؤن خلت فرسን حمشتن ይሆን ነው ማለት እዩ ስለዚህ ካብዚ ታይናን ገንዘብ ለና ማለት እዩ ለኾነ መልስና ፍጽማዊ ዋጋ መልስን ተሕተውና ኮይኑ እዚ ፍጽማዊ ዋጋ እዚ ኣወንታ ክበልና ለኻለ ወይም ኣሉታ ነይሩ እዩ ወይም ከዓ ኣወንታ ነይሩ ማለት እዩ ስለዚህ ሸሞንተ ለኣብነት እንተደኣ ሂውና ኮይኑ ኣብዚ መን ነይሩ ማለት እዩ ኣሉታ ሸሞንተ ክኾን ይኽእል ነይሩ እዩ ፍጽማዊ ዋጋና ኣሉታ ሸሞንተ መን እዩ ሸሞንተ ፍጽማዊ ዋጋና ሸሞንተ መን እዩ ሸሞንተ ስለዚህ ሸሞንተ እቲና ሸሞንተ ይበና ኣሉታ ሸሞንተ እቲና እውን ሸሞንተ ይበና ዘን ها زي تفلت قصري شمونتن ألوتا شمونتن يخافلو إذا لك كمو سلستن ألوتا سلستن إذا أسر تخلته أو رس أسر شو عتا مالت أونتن ألوتان إذا أونتن ألوتان نبلا نمل سمارتي قصري خلته نزم صعبو أصلحوه نخلتي أنا ورادر نزم صعبو أصلحون في تسمع واقع ما زي تفلت قصري دلين خلتي تتصرفتيهم አይራኸውን እዚ መልስ ይቶይናሎ እዚ ግን ሕቶ ይቶይናሎ ለአብነት ሀ አስልሑን ተይልኒ ሰለስተ ሙሉእን ሓደ ርእሲ 4 ማለት እዚ ቁጽሪ እዚ ኣወንታ ይኹን ኣሉታ ይኹን ኣወንታ ይወጽእ ኢና ነርና ስለዚህ ቁጽሪ እዚ መን እዩ ኣወንታ እዩ ክወጽእ ተለታ ይኹን ሰለስተ ሙሉእን ኣብ ርእሲ ሓደ ርእሲ 4 ይኹንሉ ረይኹም ከዚ ንፈትሕ ለና ኢና كفتما واقعنا نوصلنا نعنتونا توهنا نرجع أفتما واقع يتوهونا نيرو أفتما واقع توهونا من ينير نعنتو فلا لا يريهم نعنتو فلا لا هل عملنا نسرت لنا تايلو نالخونه يخون نالخونه رتعاو قصرس شو مونت يلنا خلتنا فلا لا يريهم زيا تفلتت قصريا زيا زي تفلتت قصريا سلسة تفلت قصري تاي خويني وتص أو أنت خويني وتص عاوز جن زي تفلت قصري شو مونت خويني كوتص دخاله ويم قالوا تا شو مونت ينيرو كوتص تلو شو مونت يوتص ويم خا شو مونت ينيرو كوتص تلو شو مونت يوتص سلزي عاوزي مرسي تويونا له عاوز جن مرسي دلو يلنا له صبوا أفعل علينا خلتيو زيو لا فتصما واقع قالوا تا إسرائيل بعتي أبرز حمساي سلستي مالت تاي مالتي لخانة يكون كافت سما واقع كوز تلو أون تأيلو وتسئلنا سلزي إسرائيل رأتي رسي حمساي سلستي خانة مالتي ها فتسما واقع بادو فتسما واقع بادو أنتو تايلنا نيرنا بادو كوز تلو بادو إلو خانة ما ፍጹም ዋጋ አሉታ 26 ደይወጻ 26 ወጻ ራ አሉታ 201 ወጽተሎ አወንታ 201 ይወጽ አሉታ ልባል መልሲ የብልናይ አሉታ ልባል መልሲ የብል አንተውን ዘም መልስና ዚኦም አወንታታትዮም አሉታ መልስ ልባል ነገር የለይ አምንታይ አፍጹም ዋጋ سب ألوتا 12 فتصم واقع ألوتا 12 زغولو فتصم واقع 13 أوزي خليته بسولي تفاري نيونا خليته فتصم واقع نيونا سلازي قدمي لابزي مسلح تاينا خنقبر فتصم واقع كنوصينا فتصم واقع كنوصتلنا زي كوزتلا ألوتا 12 يخون زغولو زي 13 يكوزلو 13 يخون سلازي خزينا فصما واقع لبعض ودينا تمام ناب قصرتها تغيرنا يوم لا برتعب قصرتها تغيرنا يوم فصما واقع لبعض مجمرة فتحنا لنا مالتي سلازي 13 تزغولو 13 ألوتا حدا يخون له عنتو تايلا نيره ملسناسي نافصما واقع ملسنا ألوتا كوني خلي إلنا نيرنا قلنا زي قال ألوتا حدا مصيلنا لمتى ما قالوا تحرم مسؤولنا أي فرسلنا يدول بالحتى كل على خديو أي فرسي لمتى فتسمع واقع عنتو أو أنت غيرنا وصينا يينا فتسمع واقع أو أنت غيرنا مساوس أنا نافتسمع واقع سرح بملو تودي له مالتي تحر خزي لا وسيدنا ينينا لفتل نفوتنا الجبرة السرارحة وسيدنا يلنا مالتي لا مقدر وسيدنا يلنا سلازيك 10 تخلت زغولو 13 قالوتا حدا يمصلو مالتي طبق شا
ሸ ኣሉታ 33 ዝጎድሎ ፍጹም ዋጋ 15 رأي خزي أوزي في تصمى واقع أي مجمرة كسرح الجبأني في تصمى واقع كيسرحوا لو خالي سلحتك خلي سلازي في تصمى واقع قالوا 33 مالت 33 فين الليل ودي أيده في تصمى واقع نازوز من في تصمى واقع تودي له زقولوا له في تصمى واقع 15 دايو أو أنت 15 ودي له خزي بزعاف في تصمى واقع كنوقع أين خلي ፍጹም ዋጋ already ወጪሎ ማለት እዩ ስለዚህ ከ33 ዝጎድሎ 15 እንተይ ይሆንሎ 18 ኣወንታ ኣብዚ ኣሉታ መጽእ ኢለይ ነው ይኽእል ኣሉታ ክመጽእ ይኽእል እዩ ኣወንታ ክመጽእ ይኽእል እዩ ግን ልበልና አንቶ ኣወንታ እዩ ልመጽእ ልበልናዮ ነቲ ፍጹም ዋጋ ነቲ ሓንቲ ፍጹም ዋጋ እምበር ኣብ ክልተ ፍጹም ዋጋ ዝግበር ስልሒታት ኣወንታ እውን ክመጽእ ይኽእል እዩ ኣሉታ እውን ክመጽእ ይኽእል እዩ ማለት እዩ ኣሉታ 4 ዝጎድሎ ኣሉታ 4 ዝጎድሎ 6 ኣብዚ ፍጹም ዋጋ ኣብቲ ላዕለዋይ ለኣብነት ኣብሰ ክልተ ፍጹም ዋጋ እየዋና ኣብ ሸውን ክልተ ፍጹም ዋጋ ኣለዋና ኣብ ቀግን ሓንቲ ፍጹም ዋጋ ኣላትና ስለዚ ቅድሚ ዘብዝኒ ፍጹም ዋጋ መኽፋትና ኣብ ውሽጢ ነለው ስልሒታት ክንሰልሕ ይግባአና ስለዚ ኣሉታ 4 ዝጎድሎ 6 ኣሉታ 10 ይሆን ኣሉታ 10 ሕዚ ለምንታ ቀይርና ያኔና ናብ ሓደ ፍጹም ዋጋ ቀይርና ያኔና ኣብዚ ድሕርዚ ላቤና ክንኸድ ማለት ፍጹም ዋጋ ኢና ክነውጽእ ማለት እዩ ዘን ፍጹም ዋጋ ኣሉታ 10 ከምታ አንተወሉናዮ ሁሉም ፍጹም ዋጋታት ክወጽኡ ተለው ኣውንታ ኢልናዮም ስለዚ 10 ኮይኑ ይወጽሎ ማለት እዩ ኣፈላላይ ርኢኹም ዶ ኣብዚ ኣብ ውሽጢ ልስራሕ እዮም እንየውና ኣብቲ ፍጹም ዋጋ ልስርሑ ቁጥርታት ኣለውና ኣብዚ ግን ኣብ ፍጹም ዋጋ ውሽጢ ልስልሑ የውልናይ እንተ ደኣ ውሽጢ ፍጹም ዋጋ ልስልሑ የውልና ኮይኖም ቀጥታ ኢና ነውጽኦም ለኣብነት 12 ኣሉታ ኣሎ ኣውንታ ገይርና ውጽኢና ኣሉታ ነይሩ ኣውንታ ገይርና ውጽኢና ኣብዚ እውን 13 ኣሎ ፍጹም ዋጋ እዩ ኣውጽኢና እዩ ኣብ ውሽጢ ልስራሕ ስራሕ የብልናን ማለት እዩ ኣብዚ ዝኒኦ ግን ኣብ ውሽጢ ልስራሕ ስራሕ ኣለና እዩ ኣብዚ ውሽጢ ልስራሕ ስራሕ መኒ ኣሉታ 4 ዝጎድሎ 6 እዩ ስለዚ ቅድሚ ፍጹም ዋጋ ምውጻና ኣብኡ ውሽጢ ነለው ክነሰርሕ ስለዘለና ኣሉታ 10 መጽኢልና ኣሉታ 10 ከዓ ክስራሕ ተሎ ታይ ወጽዩ 10 ኮይኑሎ ማለት እዩ ፍሪ 3 ዝስዕቡ ሰደቃ ምልኡ እዚ ሰደቃ ዝክል ሞላይና መጀመርያ ቅድሚ ሰደቃ ምምላእና ትሕቶ ክርዳእና ክኽእል እኒኦ ዝተዋወና ኣብዞም ላዕሊ እዮም ዞም ተተካእቲ ኣብ ላዕሊ እዮም እኒኦም ዞም ወፅሪ ናያቶም ፍጹም ዋጋ ኣለሽ እዩ ኣሉታ 3 ተኮይኑ ፍጹም ዋግኡ ክንደይ ይኾን እዩ ኣሉታ ልበሃል ካብ ፍጹም ዋጋ ኣይንረክብን ኣወንታ ኮይና ንረክብ ፍጹም ዋጋ ናይ ኣሉታ 1.5 ፍጹም ዋጋ ን4 ብር 1.3 4 ሙሉእን 1.3 ንኣሉታ 1 ፍጹም ዋጋ 1 ንኣሉታ 4.5 ፍጹም ዋጋ 4.5 ንኣሉታ 0.8 0.8 ና 3 ብር 2 ና 3 ብር 2 ፍጹም ዋጋ 3 ብር 2 ና 7 ብር 12 ፍጹም ዋጋ 7 ብር 12 ካብዚ ታይና ንግንዘብ ኣብዚ ነሎ ብሙሉኦም ኣሉታ ነበሩ ቁጽሪ ላበይ ተቀይሮም ነው ላብ ኣወንታ ተቀይሮም ነው ማለት እዩ ላብ ኣወንታ ተቀይሮም ነው ስለዚ ፍጹም ዋጋ መልስና ኩል ግዜ ኣወንታ ይሆንሎ እዩ ቁጽሪ 4 ይንእስ ይዓቢ ማዕረ ብምጥቃም ኣወዳድሩ ጽቡቕ ክነወዳድር ኢና ፍጹም ዋጋ 12 ምስ 12 ወዳድር ተሎ መጀመርያ ንፍትሕ እዮም ፍጹም ዋጋ 12 ታይ ይወጽእ 12 ኣወንታ ይኸው ይወጽእ ኣብዚ 12 ኣለና ከዚ ነወዳድር
ክወዳደር ተሎ እንታይ ይኾን ሎ ማዕረ ኮይኑ ኣሎ ማለት እዩ ለ ፍጹማዊ ዋጋ 3 ምስ ፍጹማዊ ዋጋ 4 ልክ ሓምቲ ዓመት ወል ስራሕናዮ መጀመርያ ካብ ፍጹማዊ ዋጋ ክወፅእ ክኽእል እኒኦ ኣብ ውሽጡ ዝስራሕ ስራሕ የለ ተወዲኡ እዩ ሓደ ተተካኢ ቁፅሪ እዩ እኒኦ ስለዚ ኣብዚ ልንሰርሖ ስራሕ ስለዘየለ ናበይ ንኽድ ቀጥታ ናብ ፍጹማዊ ዋጋ ንልሽ ማለት እዩ ፍጹማዊ ዋጋና 3 እዩ ፍጹማዊ ዋጋና 4 ኣሉት 4 እዩ ስለዚ 3 ይንእስ ካብ 4 ፍጹማዊ ዋጋ 12 ዝጎደሎ 12 ምስ ፍጹማዊ ዋጋ 18 ዝጎደሎ ፍጹማዊ ዋጋ 12 رأي أوزي خذ خلتي أفعل عليه أوزي أو حدا فتسمه واقع خلتها برتعو وزرتها اللونة أوزي جن أو حدا فتسمه واقع حدا له كأوخاء انت قول له خالي فتسمه واقع له سلازي أوزي كأنت تاينا نكن قبر أو وشتنا له وزرتاتنا كنسلح مجمرة 12 زقولوا له 12 بادو يمتص سلازي فتسمه واقع بادو يو مالتيو ፍጹማዊ ዋጋ 12 ዝጎረሉ 12 ፍጹማዊ ዋጋ ባዶ እዩ ማለት እዩ ጽቡቕ እዚ ኸ ኣይወፅን ተሰርሐ ስራሕ የለይ ኮይኑ እንዮ እዚ ኸ 12 ስለዚ ሁሉም እንታይ ኮይኖም እንዮ ለፍጹማዊ ዋጋ ተቀይሮም ኣሎ ድሕር ኸዚ እዩ ፍጹማዊ ዋጋ ልወፅእ ፍጹማዊ ዋጋ ባዶ እዩ ፍጹማዊ ዋጋ 18 እዩ ዝጎደሎ ፍጹማዊ ዋጋ 12 እዩ ካብኡ ባዶ እንደይ ይኾን ከ18 12 6 ስለዚ ይንእስ ይኾን